ዝኸበርኩም ሰማዕትና፣ ናይ ሎሚ ዓርቢ ንግሆ ምሉእ ትሕዝቶ ዜና ሒዝና መጺና ኣለና። ኣንባቢ ዜና ዳናይት ተስፋዝጌ፣ በርእስታቱ ክፍልም። ኣብ ያታዊ ኣብ ንኡስ ዞባ መንደፈራ ክካየድ ዝቐነየ ምርጫታት ኣመሓደርቲ ከባቢ ተዛዚሙ። መራሕቲ መካይን ብሕጋጋትን መምርሒታትን ተማእዚዞም ክነጥፉ በዓል መዚ መጓዓዝያ ምድሪ ጸዊዑ። ሩስያ፣ ቱርክን ኢራንን ብጉዳይ ሶርያ ስሉሳዊ ርክብ ኣካይደን። ጃፓንን ብሪጣንያን ልምምድ ሓይሊ ባሕሪ የካይዳ ኣለዋ። ዝርዝራት ዜና። ያታዊ ባህሊ ንምብርባር፣ ንምስናድን ንምዕቃብን ዝካየድ መጽናዕቲ ዕምቆትን ስፍሓትን ክህልዎ፣ ከምኡውን ዓበይቲ ዓድን ፈላጣትን ዘሳትፍ ክኸውን ብ25 መስከረም ኣብ ከተማ ከረን ኣብ ዝተኻየደ ርክብ መዘኻኸሪ ቀሪቡ። ኣብቲ ብደረጃ ዞባ ዓንሰባ ኣብ ሃገራዊ ፌስቲቫል ንዝቐረበ ባህላውን ያታውን ትሕዝቶ ንምግምጋም ዝተኻየደ ርክብ፣ ብልጫታትን ሕጽረታትን ካብኡ ብምብጋስ ድማ ኣብ መጻኢ ክግበር ብዛዕባ ዘለዎ ብዝርዝር ከም እተዘርበ ወኪል ኤሪና ሓቢሩ። ዋና ዳይሬክተር ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ ኣብ ዘስምዖ ቃል፣ ፌስቲቫል 2018 ኣብ መዳይ ያታን ባህልን ንዝነበረ ተመክሮ ንምህብታምን ንምድልዳልን ርሒብ ባብ ዝኸፈተ ምንባሩ ገሊጹ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ድማ፣ ገና ዘይተበርበረ ብሉጽ ያታዊ ባህልን ኣፋዊ ታሪኽን ስለ ዘሎ፣ ኣብ ምእካቡን ምስናዱን ዘድሊ ጻዕሪ ክግበር ኣተሓሳሲቡ። ተሳተፍቲ ብወገኖም፣ ንገስጋስ ልምዓትን ህንጸትን ዘጉልሑ መደባትን ዝተኣከቡ ርኽበታት ያታዊ ባህልን ብግቡእ ክዕቀቡ፣ ዘይተጸንዑ ውርሻታት ጥልቕ ዝበለ መጽናዕትን ተፍትሽን ክግበረሎም፣ ከምኡውን መዳይ ምምልማልን ምውራስን መንእሰያት ኣተኩሮ ክወሃቡ ዝብሉን ካልኦትን ርእይቶታት ኣቕሪቦም። ካብ 4 መስከረም ኣብ 15 ምምሕዳር ኣካየድቲ ስራሕን ኣነባበርቲ ዓድን ብ24 መስከረም ተዛዚሙ። ኣብቲ ምርጫ ካብ ዝተመርጹ ኣመሓደርቲ እቶም 40 ሚእታዊት ከገልግሉ ዝጸንሑ እሞ ዳግማይ ዝተመርጹ ክኾኑ እንከለዉ፣ እቶም 60 ሚእታዊት ድማ ሓደስቲ እዮም። ካብ ዝተመርጹ ኣመሓደርትን ኣካየድቲ ስራሕን እተን ትሽዓተ ደቂ ኣንስትዮ ምዃነን እውን ተፈሊጡ ኣሎ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዘመሓላለፎ መልእኽቲ፣ ንዝመረጾም ህዝቢ ብቕንዕናን ፍትሕን ከገልግሉ፣ ከምኡውን ሃገራዊ መደባት ኣብ ምትግባር ኣበርቲዖም ክሰርሑ ኣዘኻኺሩ። ተሳተፍቲ ብወገኖም፣ እቶም ዝተመርጹ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ኣብ ዘካየድዎ ንጥፈታት ካብኦም ዝሕተት ከማልኡ ድሉዋት ምህላዎም ኣረጋጊጾም። መራሕትን ወነንትን መካይን ብሕጋጋትን መምርሒታትን መጓዓዝያ ተማእዚዞም ክነጥፉ ሓላፊ ጨንፈር በዓል መዚ መጓዓዝያ ምድሪ ዞባ ማእከል ኣቶ በየነ ተስፋማርያም ኣዘኻኺሩ። ንኤሪና ኣብ ዝሃቦ ሓበሬታ ኣቶ በየነ፣ መራሕቲ መካይን ኣብ ከተማን ገጠርን ዝህብዎ ኣገልግሎት ንድሕነት ቀዳምነት ዝህብ ክኸውን፣ ዓመታዊ ንዝካየድ መርመራ ጥዕና መኪና ማለት ቦሎ ክላውደ ድማ ዕቱብ ቆላሕታ ክህብዎ ኣተሓሳሲቡ። ኣብ ዝሓለፈ ትሽዓተ ኣዋርሕ ልዕሊ 30,000 ዓበይትን ንኣሽቱን መካይን ዓመታዊ ቦሎ ክላውዶ ከም ዝገበራ፣ ልዕሊ 600 መካይን ድማ ሕጋጋት በዓል መዚ መጓዓዝያ ምድሪ ብዘይምትግባረን ብጠቕላላ 2.5 ሚልዮን ናቕፋ ከም እተቐጽዓ ሓቢሩ። ኣብ ዞባ ማእከል ኣብ ማሕበር ዝተጠርነፋ ልዕሊ 900 ታክሲ ከም ዘለዋ ዝጠቐሰ ኣቶ በየነ፣ ብወነንትን መራሕትን ታክሲ ዝረአ ካብቲ ዝተወሰነ ታሪፍ ንላዕሊ ምኽፋል ጥሕሰት ሕጊ ስለ ዝኾነ፣ ህዝቢ ኣብ ምቅልዖም ተርኡ ከዕዝዝ ተማሕጺኑ። ንኣብያተ ትምህርቲ ምምራሕ መኪና ብዝምልከት ድማ ኣቶ በየነ፣ ኣብ ዞባ ማእከል 76 ኣብያተ ትምህርቲ ማለት ኣውቶስኳላ ከም ዘለዋ፣ 75 ሚእታዊት ካብኣተን ዘመናውያን መምሃሪ መካይን ከም ዝውንና፣ እተን ዝተረፋ ግና ነዊሕ ዕድመ ዝገበራ ምዃነን ብምግላጽ፣ በዓል መዚ መጓዓዝያ ምድሪ ብዝገበሮ ምክትታልን ምቁጽጻርን ኣብ ተምሃሮ ዝረአ ዝነበረ ሃልኪ ገንዘብን ምድንጓይን ከም ዝጎደለ ኣረዲኡ። መምሃራን ኣብያተ ትምህርቲ ምምራሕ መኪና ብወገኖም ብዝተኻእለ ግቡእ ወጻኢ ክፍሊት ምስ ዝሕተቱ ወይ ድማ ዘይምኽኑይ ምምጣጥ ግዜ ምስ ዘጋጥሞም ንመሰሎም ክጣበቑ ኣዘኻኺሮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ቅልውላው ሶርያ ብሰላማዊ መንገዲ ንምፍታሕ ክነጥፋ ዝጸንሓ ሩስያ፣ ቱርክን ኢራንን ብቕድሚ ትማሊ 26 መስከረም ስሉሳዊ ርክብ ኣካይደን። ዕላማ እቲ ኣብ ከተማ ኒውዮርክ ሕቡራት መንግስታት ኣሜሪካ ዝተኻየደ ርክብ፣ ሚኒስተራት ጉዳያት ወጻኢ ውሕስነት ናይቲ ኣብ መፋርቕ እዚ ወርሒ ኣብ ኣውራጃ ኢድሊብ ዝተበጽሐ ስምምዕ ምምስራት ካብ ውግእ ነጻ ዝኾነ ዞባ ንምርግጋጽ ምዃኑ ተገሊጹ። ሩስያን ቱርክን ኣብ መንጎ ሰራዊት መንግስትን ዕጡቓት ወገናትን ናይ 20 ኪሎ ሜተር ፈላላይ ዞባ ክምስረት ከም እተሰማምዓ ይፍለጥ። እቲ ስምምዕ ዝመጽእ 15 ጥቅምቲ ተግባራዊ ከም ዝኸውን ተገሊጹ ኣሎ። እዚ ከምዚ ኢሉ እንከሎ፣ ሰለስቲኤን ሃገራት እስራኤል ኣብ ልዕሊ ዕላማታት ሶርያ ንእተካይዶ ዘላ ደብዳብ ተቓውሞአን ገሊጸን ኣለዋ። እስራኤል ነቲ ከተካይዶ ዝጸንሐት ደብዳብ ብዝሰፍሐ መልክዑ ክትቅጽሎ ምዃና ኣብዚ ሳልስቲ እዚ ምሕባራ ይፍለጥ። ግዳማዊ ምትእትታው ጠንቂ ምግዳድ ቅልውላው ሶርያ ይኸውን ከም ዘሎ ተንተንቲ ይገልጹ። ጃፓን ኣብ ህንዳውን ሰላማውን ውቅያኖስ ኮለላ ንምክያድ ኣብ ዝሓለፈ ቀረባ መዓልታት ዘዋፈረታ ነፈርቲ እትስከም ዓባይ መርከብ ምስ ሓይሊ ባሕሪ ብሪጣንያ ሓባራዊ ልምምድ ተካይድ ኣላ። ዕላማ እዚ ምስ ባሕሪ ደቡብ ቻይና ኣብ ዘዳውብ ከባቢ ዝካየድ ዘሎ ልምምድ ወተሃደራዊ ዓቕሚ ብሪጣንያን ጃፓንን ንምድንፋዕ ምዃኑ ተገሊጹ። እቲ ልምምድ ክሳዕ መዓስ ከም ዝቕጽል እኳ እንተዘይተነጸረ፣ እታ መርከብ ግን ንኽልተ ኣዋርሕ ኮለላ ከተካይድ ከም እተዋፈረት ተፈሊጡ። እዚ ከምዚ ኢሉ እንከሎ፣ እቲ ሓባራዊ ልምምድ ካብ ቻይና ተሪር ተቓውሞ ክገጥሞ ከም ዝኽእል ብኣግኡ ተኣሚቱ ኣሎ። ዝዓበየ ክፋል ባሕሪ ደቡብ ቻይና እጀታ ኣመሳሳሊ ወተሃደራዊ ንጥፈታት ክትቃወሞ ምጽንሓ ጸብጻባት ይጠቕሱ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።